ክቡራት ተዓዘብቲ፣ መደብ ሳይዳ ጀሚራ ኣላ። ደሓን ዶ ቀኒኹም? እዛ መደብ እዚኣ ወትሩ ቀዳም እትቐርብ መደብ ደቂ ኣንስትዮ እያ። ባዕልኺ እስከ ምስ ተዓዘብቲ ተፋለጢ። ቅድሚ ሕጂ መጺኺ ነይርኪ፣ ይፈልጡኺ እንድዮም። ከም መዘኻኸሪ ግን እስኪ ባዕልኺ ግለጽዮ። ሕራይ፣ የቐንየለይ ማና ንዝገበረክለይ ዕድመ፣ ከምኡ እውን ሚኒስትሪ ዜና። ሽመይ ሲስተር ሰናይት ዑቕባስላሴ ይበሃል። ተመክሮ ስርሐይ ዳርጋ ኣብ ሙሉእ ኤርትራ፣ በጀካ ኣብ ደቡባዊ ቀይሕ ባሕሪ፣ ኣብ ኩሉ ዞባታት ኤርትራ ብዝተፈላለየ ጽፍሒ፣ ካብ ኣሶሼት ነርስ፣ ዲፕሎማ ነርስ፣ ስጋብ ዲግሪ ነርስ ሰሪሐ። ኣብ ኮሌጃት፣ ዝተፈላለዩ ኮሌጃት ድማ ብኩሉ ብሞያይ ተማሂረ። ኣብዚ ሕጂ እዋን ከኣ ብደረጃ ዲግሪ መዋለዲት ነርስ ኮይነ ኣብ ዕዳጋ ሓሙስ ሆስፒታል ይነጥፍ ኣለኹ። ቅድሚ ሕጂ እውን ስለ ዝፈልጠኒ ብዙሕ ዕሙቕ ኢለ ኣይክኣቱን እየ። እዚ መስል ሰናይት። ሕራይ፣ መዘኻኸሪ እዩ። ኣብ ናይ ሎሚ መደብ ሳይዳ ኣብ ጥዕና ደቂ ኣንስትዮ ኢና ክንዛረብ፣ ብተደጋጋሚ ማለት እዩ። ስለቲ ሕራይ ኢልኪ ነዚ መደብ ሓንጎፋይ ምባልኪ ከኣ ብጣዕሚ እመስግነኪ ሲስተር ሰናይት። ናይ ሎሚ ኣርእስትና እምበኣር፣ ቅድሚ ምጥናሰን ደቂ ኣንስትዮ ወዶም ጓሎም ንምቅርራብሲ እንታይ እዮም ክገብሩ ዘለዎም? ምስ ጠነሰት እታ ጓል ኣንስተይቲ ኢኻ ኣብ ሕክምና ጥዕና ከመይ ኣላ፣ ከይደን መርመራ ገብራ ወይ ገለ እንተተሰምዓ ትኸይድ። ካብኡ ተረፈ ብዛዕባ ሕርሲ ኢኻ ትሓስብ። እቲ ሰብኣይ ኣይዳለወሉ፣ እታ ጓል ኣንስተይቲ ኣይዳሉ፣ ብልምዲ ማለት እዩ። ሕጂ ክንወልድ ኢና እሞ ጥዕናና ንመርመር ዝበሃል የለን። ሕጂ ክንክን ቅድሚ ድቂ ክንብል ከለና እንታይ እዩ? ሕራይ፣ መታን ኣጸቢቑ ብርህ ክብለልና ናብ ሕርሻ ክምለስ እየ። ክልተ ግራት ኣለዋ። እቲ ሓንቲ ግራት፣ እቲ ሓደ ሓረስታይ ንፉዕ ይኸውን እሞ ቅድሚ ክራማት ምምጽኡ፣ ቅድሚ ማይ ምምጽኡ እንታይ ይገብር? የለስልሶ፣ ይድክዖ፣ ይጉልጉሎ፣ ብድሕሪኡ ምስ ዘርኦ ፍረ ይጽበ። እቲ ሓደ ሓረስታይ ከኣ ማይ መጸ ክረምቲ ምስ ኣተወ ተብተብ ኢሉ ይዘርኦ። ክልቲኦም ፍረ ይህቡ እዮም፣ ሓቀይ? እቲ ዝጎልጎለን መሬቱ ብጥንቃቐ ዝሓዘን ዝኹዓተን ሓረስታይ 5 ኩንታል ከእቱ ከሎ፣ እቲ ዋላ ሓንቲ ዘይገበረ ከኣ 1 ኩንታል ይረክብ ማለት እዩ። እዚ ክንክን ቅድመ ጥንሲ ድማ ልክዕ ከምኡ ኢና ክንሪኦ ዘለና ማለት እዩ። ጓል ኣንስተይቲ፣ ዝኾነት ትኹን ጓል ኣንስተይቲ፣ ጥንሲ ክጠንስ እየ ኢላ ክትሓስብ እንኮላ፣ እንተወሓደ ቅድሚ 3 ወርሒ፣ ከም ግቡእ ድማ ቅድሚ 6 ወርሒ ክትትል ጥዕና ክትገብር ይግባኣ። ነብሳ እውን ከተዳሉ ይግባኣ። እዚ እንታይ ማለት እዩ? ልክዕ ከምቲ ኣብ ግራት ንብሎ ዘለና፣ እታ ጓል ኣንስተይቲ ቅድሚ 3 ወይ 6 ወርሒ ነብሳ ተዳሉላ፣ ጥዕናኣ ተዳሉላ፣ ኩሉ ነገራታ ነቲ ክመጽእ ዝግብኦ ጥንሲ ንኽምቕባሉ ክትክእል ሙሉእቲ ትኸውን ኣላ ማለት እዩ። እዚ ብኣገላልጻ ውድብ ጥዕና ዓለም ዳይረክት ከንብቦ እየ፣ ማለት መግለጺ ናቶም ስለ ዝኾነ ካብ እንግሊዝ ናብ ትግርኛ ዝተርጎምክዎ እዩ። እንታይ ይብል? ጥዕና ትስፉዋት ወለዲ፣ ንክልቲኦም ማለት ትስፉዋት ወለዲ ምምዕባልን ደቂ ኣንስትዮ ድቂ ክሕዛሉ ዘኽእለን ብራኸ ደረጃ ጥዕና ምውሓስን ነቲ መጀመርያ ዝድኮን ብልዕቲ ኣካላት ድቅን ነቲ ኣብ ምምዕባል ዝርከብ ዕሻለን ምድንፋዕ እዩ። እዚኣ ሕጂ ብቐጥታ ነዚ ቅድመ ድቂ ክንክን ሚኒስትሪ ውድብ ጥዕና ዓለም ዝሃቦ መግለጺ እዩ። ብእንግሊዝኛ እውን ከምኡ እዩ ዝብል ተተርጒሙ እዩ። ስለዚ እታ ኣደ ይኹን እንተተኻኢሉ እቲ መጻምድታ ወይ ድማ ፓረንት ዝበሃል፣ እቲ ኣቦ ዝበሃል ዘሎ፣ ክልቲኦም ነቲ ጥንሲ ኣቐዲሞም ክዳለውሉ ኣለዎም። እዚ ኸዓ ብዝስራሓሉ፣ ብደረጃ ዓለም ዝስራሓሉ፣ ኣብቲ ናይ ሚኒስትሪ ጥዕና ካሪክ እውን ኣብኡ እውን እቱው እዩ። ስለዚ እቲ ረብሕኡ ኣዝዩ ኣዝዩ፣ ደሓር ብዝርዝር ክንሪኦ ኢና፣ ኣዝዩ ዓብዪ እዩ እቲ ረብሕኡ። ንምንታይ የድሊ እዚ ክንክን ቅድመ ድቂ? እወ፣ ሕጂ ንምንታይ እዩ ዘድሊ እንድሕር ኢልና፣ ዝርዝራት ኣሎ። ሕጂ እንታይ እዩ እቲ ዝርዝራት? መጀመርያ እታ ኣደ ነቲ ዝመጽእ ድቂ ውሑስ ኣከባቢ። ሕጂ ኣከባቢ ክብል ከለኹ ገዛውቲ ኣይኮንኩን ዝብል ዘለኹ፣ እታ ኣደ እያ ኣከባቢ፣ ኢንቫይሮንመንት ወይ እታ ኣደ እያ ኣከባቢ ትኾን ዘላ። ውሑስ ዝኾነ ማህፀን፣ ውሑስ ዝኾነ ነቲ ድቂ ክስከም ዝኽእል ቅርፂ ኣካላት ክትሕዝ ምእንቲ ኣቐዲምካ ተዳልዋ። ክጠንስ ደልየ ኣለኹ ኢላ እንድሕር ደኣ ሓሲባ ወይ ኣማኺራ ንነብሳ ይኹን ነቲ ዝኣልያ ሰብን ነቲ ሓኪምን ምልእቲ ንክትከውን የዳልዋ። ልክዕ ከምታ ናብታ ግራት ኢና ክንምለስ። ንዓኣ እንዳሓሰብና እንተሰሚዕና እዩ ጽቡቅ ገይሩ ክርዳኣና እዩ። ካልእ ኣብ እዋን ሕርሲ ሞትን መጉዳእትን ኣደን ዕሸልን ይንኪ። ኣብቲ ዝርዝር ድሓር ኣቲና ክንሪኦ ኢና። ሞትን መጉዳእትን ኣደን ዕሸልን ክንኪ እንተ ደኣ ኮይኑ፣ እታ ጓል ኣንስተይቲ ድቂ ቅድሚ ምሓዛ ኣቐዲማ ገዛእ ርእሳ ክትፈልጥ ክትዳሎን ክትክእል ኣለዋ። ሳልሳይ፣ ትሑት ሚዛን ወይ ድማ ልዑል ሚዛን ክልቲኡ ሽግር ኣለዎ ኣብቲ ድቂ ምሓዝ። እዚ እውን ከተመዓራርዮ ክትክእል ኣለዋ። ከመይ ገይራ ከተመዓራርዮ ክንርኢ ኢና። እዚ ክልቲኡ ኣማዛዚና ኣቐዲማ ተዳልያትሉ ክትጸንሕ ኣለዋ። ነቲ ዕሸል ከሰክማ ዝኽእል ሚዛን ሰውነት ዓቐኑ፣ ሕጂ ንኣብነት ብዙሕ ግዜ ካብ 21 ስጋብ 29 BMI ዝበሃል ኣሎ። ኣብ ሚኒስትሪ፣ ኣብቲ ትካል ጥዕና ዘሎ መዕቀኒ ማለት እዩ። ቁመታን ክብደታን ክልቲኡ ደሚርካ ኣጉዲልካ እቲ BMI ዝበሃል ዓይነት ሚዛን ይመጽእ። ሕጂ እዚ ቁጽሪ እዚ ካብ 21 ስጋብ 29 ምዃኑ ከተረጋግጽ ክትክእል ኣለዋ፣ ክጠንስ ኢላ ክትሓስብ ከላ። ካልእ፣ ኣብ ውሽጢ ማህፀን ዘሎ ዕሸል ከይብርዕን ኣብ ዘይመዓልቲ ከይውለድ፣ ትሕቲ ሚዛን ከይውለድ። ሕጂ እንድሕር ደኣ ንኣብነት 40% ህፃናት ከምኡ ዝውለዱ ኮይኖም ናብ 15% ኣቢሉ ይጎድል ማለት እዩ። ኣብ ዝተፈላለየ ሃገራት ስለ ዝፈላለየ ዘየቐመጥኮ። ስለዚ እቲ ኣብ ውሽጢ ማህፀን ክመውት ዝግብኦ ቆልዓ፣ እቲ ኣብ ዘይመዓልቱ ክውለድ ዝግብኦ ቆልዓ ወይ ድማ ትሕቲ ሚዛን ክውለድ ዝግብኦ ቆልዑት ቁፅሮም ኣዝዩ ንኪ። እንድሕር ደኣ እታ ኣደ ኣቐዲማ ክንክን ቅድመ ጥንሲ ኣገልግሎት ረኺባ ጸኒሓ ማለት እዩ። ካልእ ስነ ተወርሶኣዊ ሕማማት ዝበሃሉ ኣሎ፣ ኣብቲ ድሓር ክንርኢ ኢና። እዚ ስነ ተወርሶኣዊ ጀነቲካዊ ተባሂሉ ብሕክምና ዝጽዋዕ ማለት እዩ። እዚ እንድሕር እታ ኣደ እዚ ዓይነት ኣገልግሎት ረኺባ ኮይና፣ ንኣብነት ኣብ ሳልሳይ ዓለም ወይ ብፍላይ ኣብ ሃገርና ኣጸቢቑ ዘይተኣታተወ ገና ኣብ ስራሕ ዘሎ ኣገልግሎት እዩ። ኣብ ካሊእ ቦታ ከይዳ ክትረኽቦ ትኽእል ተኾይና ወይ ድማ ኣብ ሃገርና ምስ ኣተወ እንድሕር ደኣ ንቕሓት ጸኒሕዋ ምርመራ ናይ ስነ ተወርሶኦስ ክገብር ይግብኣኒ ኢላ ኣብቲ ደረጃ ንቕሓት እንድሕር ደኣ ጸኒሓ እታ ጓል ኣንስተይቲ ቅድሚ ጥንሲ ምሓዛ እንታይ ክትገብር እያ? ተመርሚራ ወይ ድማ ምስ ሓካይም ተላዚባ ክትጸንሕ ትኽእል እያ። ቅድሚ 3 6 ወርሒ ኣብዚአን ኢና ንዛረብ ዘለና። ካልእ ሕዱር ሕማም ዘለወን ኣዴታት ኣለዋ። ሕጂ ገሊኡ ሕዱር ሕማማት ጥንሲ ንክትስከም ዘየኽእላ ይኸውን እሞ ኸዓ ክዕረ ዝኽእል። ሕጂ ገሊኡ ሕዱር ሕማም ክዕረ ዘይክእል እንተኾይኑ ምስቶም ሓካይማ ምስ ተዘራረበት ክነግርዋ እዮም። እዚ ክዕረ ስለ ዘይክእል ክትጠንሲ ኣይግብኣክን ይብልዋ እዮም። ወይ ድማ ነቲ ሕዱር ሕማም ኣተዓራርዮም ጥንሲ ከም ትስከም፣ እቲ ብቕዓታስ ናብ ምስካም ከም ትኽእል ክገብርዋ ይኽእሉ እዮም። እንድሕር ደኣ እዚ ኣፍልጦ እዚ ዘይጸኒሕዋ ግን ሕዱር ሕማም ኣለዋ፣ ስቕ ኢላ ክትጠንስ እያ፣ እቲ ዝመጽእ ሳዕቤናት ከኣ ክትጻወሮ ኣይትኽእልን እያ ማለት እዩ። ካልእ እንታይ እዩ? ብጾታዊ ርክብ ዝመሓላለፍ ሕማማት ከኣ እንድሕር ቅድሚ ድቂ ምሓዛ፣ ቅድሚ ምጥናሳ፣ ቅድሚ 3 ወይ 6 ወርሒ ተመርሚራቶን ተሓኪማቶም ጸኒሓ፣ ናብቲ ቆልዓ ክሓልፍ ዝኽእል ተኽእሎ ዘለዎም ሕማማት ኣለዉ፣ ብመድሓንቲ ቢሎም ማለት እዩ። ገሊኦም ሕማማት ከኣ ዘይሓልፉ ክኾኑ ይኽእሉ እዮም። ሕጂ ኣየናይ ሕማም እዩ ብመድሓንቲ ቢሉ ናብቲ ዕሸል ክኣቱ ዝኽእል፣ ሓካይም ይፈልጥዎ እዮም። ኣብ ሃገርና ሕጂ ብጣዕሚ ብጽቡቕ ንሰርሓሉ ንምክሓሉ እንታይ እዩ? ኣደ ነፍሰ ጾር ምስ ኮነት ኩሉ ዓይነት ምርመራታት ናይ ብጾታዊ ርክብ ዝመሓላለፍ ሕማማት ይግበር እዩ፣ እቲ ፍወሳሳት ይግበር እዩ። እዚ ግን ቅድሚ እንተዝኸውን ነይሩ ክንዲ ምንታይ ምኸሰብና ኢለ እየ ዝኣምን። ብዙሕ ሕማማት ኣሎ፣ ድሓር ክንሪኦ ኢና። ካልእ፣ ኣብ ኣፍሪቃ ብዙሕ ኣይረኸብኩን፣ ግን ኣብ ኣሜሪካ ኣብ ዝተገብረ መጽናዕቲ፣ እታ ክንክን ቅድመ ድቂ ትገብር ኣደ ካብ 15 ክሳብ 55% ካብዚ ኩሉ ሽግር ነጻ ትኸውን ይብላ። ተረዳዲእና ክንከውን ተስፋ እገብር። እታ ክንክን ቅድመ ድቂ ኣገልግሎት ትረክብ ኣደ፣ ባዕላ ይኹን ብሰብ ሞያ ጥዕና ይኹን በቲ ሕብረተሰብ ይኹን፣ እዚ ኣገልግሎት እዚ ትረክብ ኣደ ወይ ዝረኽባ ኣዴታት፣ ካብተን እዚ ኣገልግሎት እዚ ዘይረኽባ ወይ ድማ ኣፍልጦ ካብ ዘይብለን ኣዴታት፣ ካብ 15 ክሳብ 55% ናይዚ ኩሉ ሽግራት ይንኪ። ትዳለወሉ ስለ ዘላ፣ ሕጂ እዚ ኩሉ ሪስክታት ይጎድል ኣሎ። ሕጂ እዚ ነታ ኣደ ጥራይ ኣይኮነን፣ ንኹሉ እዩ ከተናኽፈልና። ቁጠባና ብኡ መጠን ይትንከፍ ኣሎ ማለት እዩ። ምስ ሓመመት ነውፅኦ ወፃኢታት፣ ምስ ሓመመት ኣብኡ ዝሃልኩ ሰብ ሞያ ጥዕና፣ ምስ ሓመመት እቲ ወለዳ፣ በዓል ቤታ፣ እዚ ኩሉ ክሳራታት ኮላይ ልክዕ ብኡ መጠን ክንጥምቶ ኣለና። ካብ 15 ክሳብ 55 ሚእታዊት ነጉድሎ ኣለና። ሕጂ ብኹሉ እዩ ዝትንክፈካ። ጥዕና ኣደ ጥራይ ኣይኮነን ዝትንክፍ። ነቶም ንዓኣ ክሕግዙ ኣብ ስራሕ ዝዋፈሩ ገንዘብን ዓቕሚ ሰብን ከዓ ብኡ መጠን ነጉድሎ ኣለና ማለት እዩ። ስለዚ እዚኢታት ትመስል። ስነ ኣእምራዊ ምድላዋት ከ ከመይ ዝበለ እያ? ከመይ ዝበለ ስነ ኣእምራዊ ምድላዋት ከ ትገብር? ኣወ፣ ቴንክ ዩ። ሕጂ እንታይ እቲ ስነ ኣእምራዊ ምድላው? ብዙሕ ምድላዋት እንድዩ ዘሎ፣ ንኹሉ ክንተናኽፎ ኢና። እታ ኣደ ብኹሉ መዳይ ምድላዋት ክትገብር ኣለዋ። ሓደ ስነ ኣእምራዊ ከምዚ ዝበልክዮ። ሓደ ሓደ ግዜ ኣብ ሓደ መጽናዕቲ፣ ልክዕ ሰምታ ናይ ኣሜሪካ መጽናዕቲ እየ ወሲደ፣ ጽፍፍ ስለ ዝብለልካ እሱ፣ ስነ ኣእምራዊ፣ ካብ 100 ዝጠንሳ ደቂ ኣንስትዮ ሲ፣ እተን ካብ 4 ክሳብ 10 ዝበጽሕ ቁጽረን ዘይተወጠነ ጥንሲ የጋጥመን። ዘይተወጠነ ማለት ዘይተደልየ ኣይበሃልን እዩ፣ ጥንሲ ዘይተወጠነ ከይሓሰብካዮ። ሕጂ ዘይተወጠነ ጥንሲ እንተ ደኣ ኣጋጢምዋ ስነ ኣእምራዊ ምድላዋት የብላ። ስነ ኣእምራዊ ምድላው ዘይገበረት ኣደ ኸኣ ነቲ ቆልዓ ክስከም ዝኽእል ኩነተ ኣካላት ኣይህልዋን እዩ። ሕጂ ቀሊል እንዲ ዝመስለና፣ ሱቕ ኢልካ እንዲ ዝመስለካ፣ ግን ከም ግቡእ ኣይትምገብን እያ እታ ኣደ። ምኽንያቱ ኣይተዳለወትሉን ዘላ። ከም ግቡእ ሕክምናዊ ክትትል ኣይትገብርን እያ። እንታይ ገይረ ከዕብዮ እየ? ምናልባት ይዳራርብዋ ኮኑ ሕጂ። ከይተወጠነ ሓደ ወዲ 1 ዓመት ከሎ፣ እቲ ሓደ ከዓ እንድሕር ኣርኪብዎ፣ ሕጂ ስለ ዘይተዳለወትሉ፣ ነቲ ክትኣሊ ትጽገም እያ። ስለዚ ስነ ኣእምራዊ ምድላው ብጣዕሚ፣ ብጣዕሚ ኣገዳሲ እዩ። ሕጂ እዚ እንታይ እዩ? ቅድሚ ምጥናሳ ክጠንስ ሓስብ ኣለኹ ኢላ ናብ ሓኪም እንተ ደኣ መጽያ፣ ክነግራ እዩ እቲ ሓኪም። ተደሪብኩሉ ኣይጽቡቕን እዩ፣ ጥዕናኺ ከምዚ ኮይኑ ኣሎ፣ ኩሉሲ እቲ ምኽሪ ክትረኽቦ ትኽእል እያ። ስለዚ ስነ ኣእምራዊ ምድላው ዘይገበረት ኣደ ከምዚ ድሕሪ ሕርሲ ዘጋጥም ናይ ኣእምሮ ሕማም ትገብር እያ። ሶሪ፣ ኣብ ሕብረተሰብና ስታይ ይበሃል እዩ፣ ብሓራሰይ ዶ ተጸሊለ፣ እዚ ዝበሃል ኣበሃህላታት ኣሎ። ስለዚ ኣብ ከምዚ እውን ክቃልዓ ክእላ እየን። ኣብቲ ጥንሲ ድሕር ደኣ ክጠንስ እየ ኢለን ስነ ኣእምራዊ ምድላዋት ዘይገበራ፣ ድሓረይ ናይ ኣእምሮ ጸገም የጋጥመን። እዚ ኩሉ ግዜ ዘጋጥም ተርእዮታት እዩ። ምስኡ ዝተኣሳሰር ጥዕናዊ ምድላዋት ከ ከመይ ዝበለ ትገብር ማለት እዩ? ሕጂ ካልእ ኣመጋግባ ምስኡ ዘይስገር ማለት እዩ። ሓንቲ ወይ እንታይ ኢልና ነርና? ሚዛን። ሕጂ ሚዛን ኩሉ ግዜ ምስ ኣመጋግባ ዝተተሓሓዘ እዩ። ገለ ኣብ ሃገርና እውን እንዳተቐላቐለ ዝኸይድ ዘሎ ቅርጽኻ ንምሕላው ተባሂሉ ከምዚ ምግቢ ወይ ከይተደረርካ ምሕዳር ወይ ከምኡታት። እዚ ሕጂ ብኣገላልጻ ሕክምና ምሕራም ክንብሎ ንኽእል ኢና። ኣብ ብጣዕሚ፣ ብጣዕሚ ሓደገኛ እዩ። ስለዚ ጥንሲ ክጠንስ እየ ኢላ ምስ ሓሰበት እታ ጓል ኣንስተይቲ እንድሕር ደኣ ኣማኺራትካ፣ ቅርጽኺ ክትሕልዊ ትገብርዮ ዘለኺ ናይ ምግቢ ምጉዳል ኣይከውንን ኢሉ እቲ ሓኪም ጠጠው ከብላ ይኽእል ማለት እዩ። ምስቲ ጥንሲ ዝተተሓዘ ሽግር ስለ ዘምጽኣላ። ወይ ድማ ልዕሊ ሚዛን፣ ሕጂ ብዙሕ ክትበልዕ ትኽእል ኢኻ፣ ሽኮራዊ ገለ ገለ፣ ሚዛንካ ልዕሊ ዓቐን እንድሕር ኮይኑ፣ እሞ ኸኣ ክጠንስ እደሊ እየ እንድሕር ትብል ኣለኻ ኮንካ፣ ልዕሊ ዓቐን ዝኾነ ሚዛን፣ ሕጂ እቲ ግዜና ስለ ዘይኣኽለና፣ ምስ ኤስትሮጅን ዝተሓሓዝ ጸገም ስለ ዘለዎ፣ ናይ ዘይምውላድ ዕድል እውን ከጋጥማ ይኽእል እዩ እታ ጓል ኣንስተይቲ። ሕጂ ኣመጋግባኣ ኣዝዩ ስሩዕን ወይ ቅድሚኣ ካብ ዝጠነሳ ኣዲኣን ሓማታን ክኸውን ይኽእል፣ ወይ ካብ ሰብ ሞያ ጥዕና፣ ወይ ካብ ስነ ሞያ ስነ ምግቢ ምኽሪ ክትረክብ ክትክእል ኣለዋ። ሕጂ ክልቲኡ ዘይጽቡቕ። ከምኡ ስለ ዝኾነ ኣመጋግባኣ ከመይ ክኸውን ኣለዎ? ምስኡ ምስቲ ጥዕናኣ ዝተተሓዘ ማለት እዩ። እንታይ ከ ክትወስድ ይግባኣ ክንብል እንተ ደኣ ኮይንና፣ ምስኡ ስለ ዝተሓሓዝ፣ ሓደ ፎሊክ ኣሲድ ዝበሃል ቫይታሚን ኣሎ። ካብ ምግቢ ንረኽቦ ኢና። ብቐጥታ ኸኣ ብመልክዕ ከኒና ተዳልዩ ዝወሃብ ኣሎ። ሕጂ ኣብ ብዙሓት ሃገራት ይስርሓሉ እዩ እዚ። እንታይ ይገብሩ? ኣብቲ ፕሪኮንሰፕሽን ኬር ዝበሃል ቅድሚ ድቂ ዘሎ ግዜ ብውሕዱ ሓንቲ ናይ 4 ሚሊግራም ከኒና ንመዓልቲ ሓንቲ እናወሰደት ካብ 2 እስካብ 3 ወርሒ ትወስዶ እታ ኣደ። እዚ ከምዚ ጭቡጥ ጌርክን ኣይትሓዝኦ፣ ሓኪም ከጉድል ክውስኽ ይኽእል እዩ። ሓፈሻዊ ኣምር እየ ዝህብ ዘለኹ። እዚ ፎሊክ ኣሲድ ክትወስዶ ኣለዋ። እንድሕር ደኣ ስጋብ እቲ ብከኒና መልክዕ ትረኽቦ ወይ ዘይርከብ እንተ ደኣ ኮይኑ ግን፣ ፎሊክ ኣሲድ ክንረኽበሎም ንኽእል መግብታት ኣለዉ። ንኣብነት ካብ ጥረታት፣ ካብ ኣሕምልቲ፣ ካብ ዓሌት ስጋ ኢልና ክንፈላልዮም ንኽእል። ቅድም ናብኣ ምኻደይ እቲ ፎሊክ ኣሲድ እንታይ እዩ ዝጠቅም? ፎሊክ ኣሲድ ተዘይወሲዳ እታ ኣደ እንታይ ሽግር እያ? ሕጂ እቲ ቀንዲ ሽግር ዋላ ኣብ እንዳ ጥዕና ክፈልጦ ኣለወን ንብል፣ ከምዚ ብትግርኛ ሽም ስለ ዘይረኽበሉ ብቋንቋ፣ በቲ ናይ ሕክምና ቋንቋ። ደሓን ተደጋጊማ ፎሊክ ኣሲድ ጎዲልዎም ገለገለ ክበሃል ትሰምዕ ኢኻ። ብተፈላለዩ ሓካይም ብፍላይ ምስ ናይ ጥንስን ሕርስን ዝተኣሳሰር ሞያ ዘለዎም። ሕጂ ደሓን ንሳ ጥራሕ ኣብርህያ፣ ፎሊክ ኣሲድ ሲ እንታይ እዩ? እሺ፣ ፎሊክ ኣሲድ ሕጂ ኒውራል ዲፌክት ዝበሃል ኣብቲ ቆልዓ ኣብቲ ዓንዲ ሕቖኡ ኣዕጻጽምቲ ኣለዋ፣ ኣብቲአን ናይ ዓንዲ ሕቖ ከበብቲ ቨርተብራ ዝበሃላ ከበብቲ ኣዕጻጽምቲ ኣለዋ። ሓንቲ ዓጽሚ ወይ ክልተ ዓጽሚ ጎደሎ ኮይኑ ይፍጠር ብሰንኪ ፎሊክ ኣሲድ ዘይምውሳዳ። እምበር ሕጂ እንታይ ትኸውን፣ እቲ ዓንዲ ሕቖ ቁሩብ ትወጽእ ካብ ሰፈራ። ኣብ ሃገርና የጋጥም እዩ። ኣብ ዝሓለፈ ከማን ክልተ ቆልዑት ኣነ ርእየ ኣለኹ ኣብዚ ዓመት እዚኣ። እወ፣ ውጽእ ትብል ቁርብተይ። ካብቲ ቦታኣ ሲ ከምዚ ቁርብተይ ውጽእ ትብል። ምኽንያቱ ጎዲሉ ኣሎ፣ እተን ኣዕጻጽምቲ ጎዲለን ኣለዋ። ሕጂ ቀንዲ ናይ ፎሊክ ኣሲድ ካብ ዘይምውሳድ ዝወጽእ ጸገም ብተደጋጋሚ ዝረአን ቀንድን እዚ እዩ። ስለዚ ካልእ ሽግራት እውን ኣሎ፣ ግን እቲ ዝዓበየ እዚ እዩ። ኒውራል ቲዩብ ዲፌክት ዝበሃል፣ ነዚ እውን ክንከላኸሎ ንኽእል ማለት እዩ። ሕጂ ነዚ ንምትካእ፣ ከምዚ ንኸየጋጥም ኣብቲ ዕሸል እንታይ እየን ክምገባ ዘለወን? እንታይ እዩ እቲ ፎሊክ ኣሲድ ክርከቦ ዝኽእል መግቢ ድዩ መድሃኒት? እወ፣ እታ መድሃኒት ከምዚ ቅድም ኢለ ዝበልኩዋ ማለት እዩ፣ ንመዓልቲ ሓንቲ ከኒና ካብ 2 ክሳብ 3 ወርሒ ድቂ ቅድሚ ምሓዛ ክትወስዶ ኣለዋ። ድቂ ቅድሚ ምሓዛ ኣቐዲማ። ሓደ። ካልኣይ፣ ኣብ ምግቢ እንተ ደኣ ከድና፣ ካብ ኣሕምልቲ ስፒናቺ፣ ካውሎ ፊዮሪ፣ ሰላጣ፣ ጅርጅር፣ ኣብዚኣቶም ብዝሒ ፎሊክ ኣሲድ ኣሎ። እወ፣ ሕጂ እታ ክትጠንስ ኢላ ትዳሎ ዘላ ኣደ፣ እዞም መግብታት እዚኦም ኣዘውቲራ ክትወስዶም፣ ብውሕዱ ንመዓልቲ ሓንቲ ግዜ ካብዚኣታቶም ሓደ ክትወስድ ኣለዋ። ካልእ ካብ ጥረታት እዚ ባሎንጋ፣ ኣዳጉራ፣ ዓይኒ ዓተር፣ እዚኣቶም ከኣ ብዙሕ ናይ ፎሊክ ኣሲድ ትሕዝቶ ኣለዎም። ካብ ስጋታት ድማ ጸላም ከብዲ ብዝሒ ፎሊክ ኣሲድ ኣለዋ። እስሊ ሕጂ ብቐረባ ኣብ ገዛና ዘሪእና ገለ ክንረኽቦ ንኽእል ማለት እዩ። እዚኦም እንተ ደኣ ወሲዳ ዝተደመሮ እዚ መድሃኒት እዚ ከኣ ንመዓልቲ ሓንቲ ከኒና ተወሲዳ፣ እዚ ዝበሃል ዘሎ ናይ ዕሸል ሽግር ኣይክህሉን እዩ ማለት እዩ። ኦኬ። እቲ ድቂ ክህነጽ ከሎ ድያ ክትወስዶ ወይስ ግድን ቅድሚ ንድቂ ምቅርራባ እዩ ሕጂ? ሕጂ እንታይ ኢና ክንብል ጸኒሕና? ተደኪዑ ክጸንሕ ኣለዎ እንዲና ንብል ዘለና። ሕጂ ተደኪዑ ክጸንሕ እንተ ደኣ ኮይኑ፣ እታ ኣደ ክጠንስ ይደሊ ኣለኹ ኢላ ምስ ሓሰበት፣ ኣቐዲማ ቅድሚ 2-3 ወርሒ እያ ክትወስዶ ዘለዋ። እቲ ምግቢ ኩሉ ግዜ ተወሰደቶ እውን ኣይጽላእን እዩ። ብፍላይ ግን ኣብዘን ግዜ ቅድሚ ድቂ ምሓዛ እያ ክትወስዶ ዘለዋ። ድቂ ምስ ሓዘት፣ እንታይ እቲ ኦርጋኖጀነሲስ ይበሃል ብኣገላልጻ ሕክምና፣ ምስርራዕ ብልዕቲ ክንብሎ ንኽእል ኢና ብትግርኛ። ብልዕቲ ናይቲ ቆልዓ፣ ልቡ፣ ኩሊቱ፣ ኣዕጻጽምቱ፣ ገለመለ ካብ 17 ስጋብ 56 ኣብ ዘሎ ናይ ድቂ መዓልትታት እዩ ዝስራዕ። ካብ 17 ስጋብ 56። እዘን መዓልትታት እዚአን ሕጂ ዘይክትፈልጠን እውን ትኽእል ኢኻ። ድቂ ድዩ ኣይኮነንሲ ከተረጋግጽ እውን ኣይትኽእልን ኢኻ። ሽዑ ክጅምሮ እየ ኢልካ እውን ክንደይ ኣዴታት እየን ኣብ 17 መዓልተን ጥንሲ ከም ዘለወን ዝፈልጣ? ተሞኪርናዮ ዝሓለፍና ኢና። ካብ 17 ክሳብ 56 ከቢድ እዋን እዩ ነቲ ኣብ ማህፀን ዘሎ ድቂ። ሕጂ እቲ ኣብ ማህፀን ዘሎ ድቂ ክጥቀም ኣለዎ ኢልና እንተ ደኣ ንሓስብ ኣለና ኮይና፣ ኣቐዲምና ክንድኩዓሉ ጥራይ እዩ ዘለና። ክልተ ነገር እዩ። ሓደ፣ ዘይከርክበልና እውን ይኽእል እዩ። እንተርኪቡልና ከዓ ንሕና ኣፍልጦ የብልናን። 17 መዓልቲ ሲ ብዙሕ ምልክታት እውን ስለ ዘይትርኢ፣ ጥንሲ ኣይኮነን ኢልካ እውን ክትሓስብ ትኽእል ኢኻ። ስለዚ ኣቐዲሙ እዩ ክውሰድ ዘለዎ። እስኪ ባይታ ንምጻእ፣ ሰናይት፣ ከም ገለ የጋጥማ ዶ? ኣነ ክወልድ እደሊ ኣለኹ እሞ፣ ኣነን በዓል ቤተይን እስኪ መርምሩና እሞ እንታይ ምኽሪ ትቡና ዝብላሲ የጋጥማ ዶ? እወ፣ ብጣዕሚ ዝገርመኪ፣ ምን ተደንጉይወን እየን ዝመጻ። ጥንሲ ደንጉይኒ እሞ እንታይ ክገብር? ከም ዝሪኦ፣ ኣነ ሓኪም ኣይኮንኩን፣ ሚድዋይፍ እንድየ፣ ግን ምስ ሓካይም ሰሪሐ ኣለኹ ወይ ኣብቲ ክሊኒክ ኣለኻ ኩሉ ግዜ። ጥንሲ እንተደንጊወን ምርመራ ናይ ፈርቲሊቲ ወይ ድማ ናይ ውላድ ምርመራ ክገብራ እየን ዝመጻ እምበር፣ ክጠንስ ደልየሞ እንታይ ትመኽሩኒሲ፣ ነዴኻ ከማን ትሕተት ኮይኑ ኣይስምዓን፣ ኣየጋጠመን፣ ኣይመጻን እየን ክብል እደፍር። ገለ ስፔሻሊ ክህሉ ይኽእል፣ እቶም ሓካይም ዝፈልጥዎ። ከም ናተይ ተመክሮ ስጋብ ሕጂ ግን ከማኽር ደልየ ንሓኪም ኢላ ዝመጸት ወይ እውን ንዓይ ክጠንስ ደልየሞ እንታይ ክገብር ኢለን ሓቲተናን ዝፈልጣ ደቂ ኣንስትዮ የለዋን። ኣብኡ እንድዩ እቲ ጌጋ ሕጂ። ልዕሊ ክብደት ከም ዝመስለኒ ጠቒስክዮ ኣለኺ። ትሕቲ ክብደት ከ እንታይ ጽልዋ ኣለዎ ድቂ ንምሓዝ ወይ ንምጥናስ? ምስ ጠነሳስ ትሕቲ ክብደት ተደኣ ኮይና እንታይ እዩ እቲ ሳዕቤኑ? እንታይ እዩ እቲ ጽልውኡ? ሕጂ እቲ ትሕቲ ክብደት ብዙሕ ግዜ እቲ ቆልዓ ሚዛኑ እንድሕር ደኣ ግዝፍ ዝበለ ኮይኑ፣ እቲ ጭዋዳታት ናይ ከብዳ ነቲ ቆልዓ ክስከሞ ኣይክእልን። ካልኣይ ዓጻጽምታ እውን ብኡ መጠን ይረቅቕ እዩ። እቲ ዘይምምጋባሲ ጥራሕ ንጭዋዳታት ኣይኮነን ዝትንክፍ፣ ንዓጻጽምታ እውን ክትንክፎ እዩ። ንክፍሊ ኣካላታ ብምሉኡ ስለ ዝተንክፎ ቆልዓ ናይ ምስካም ክእለታ ይጎድል። ዓንዲ ሕቖኣ ንባዕሉ ሚዛና ትሑት ስለ ዝኾነ ቆልዓ ኣይኮነንስ ነቲ ሚዛን ነብሳ እንድሕር ወሲኹ ከማን ናይ ምስካም ዓቕሙ ኣዝዩ እዩ ዝጎድል። ካልእ መብዛሕትኤን ትሕቲ ሚዛን ዝኾና ደቂ ኣንስትዮ ሸውሃተን ኣዝዩ ትሑት እዩ። ኣብ ብዙሓት ከም ንሪኦ ማለት እዩ። ሕጂ ሸውሃታ ትሑት ተኾይኑ ከዓኒ ከምቲ ኩሉ ግዜ ንምሃሮ ወይ ኩለን ኣዴታት ዝፈልጦ ሓንቲ ነብሰ ጾር ኣደ ናይ ሰለስተ ሰብ ክትበልዕ ኣለዋ። ሓደ ናታ፣ ካልኣይ ናይ ጥንሳ፣ ክልተ፣ ሰለስተ ዳብል ካብቲ ቀደም ትበልዖ ዝነበረት ክትምገብ ኣለዋ። እዚአን ግን ሸውሃተን ትሑት ስለ ዝጸንሕ ነቲ ዕሸለን እውን ክንድኡ ክምግበኦ ክጽገማ እየን። ካልእ ከኣ ብዓብዩ እቲ ናይ ጎሎታትናሲ ምስ ምቕጣን ኣዝየን ቀጠጥቲ እንተኾይነን እቲ ጎሎታተን እውን ጽብብ ዝበለ ክኸውን ስለ ዝኽእል ምስ ሓኪም እንተተማሃራ ይሓይሽ። ሓደ ሓደ ግዜ ከማን እቲ ኤስትሮጅን ዝበልናዮ ኣብ ረጎቲ ኣብ ቀጠንቲ እውን ከምኡ ጽልዋታት ኣለዎ። ስለዚ ናይ ዘይምውላድ ጸገም እውን ክህሉ ከጋጥም ስለ ዝኽእል ከምኡ ዓይነት ሽግር ዘለወን ደቂ ኣንስትዮ ድማ ናብ ሓኪም ከይደን እንተተማኸራ ይበልጽ። መጀመርያ ግን ብምግቢ ሚዛነን ክውስኻ እዩ እቲ ቀዳማይ ዝምረጽ። ብምግቢ ወሲዳ ትሃንጾ። ብኪንኡ ግን ናብ ሓኪም ከይድኻ ምኽሪ ትረክብ። ስለዚ ትሕትን ልዕልን ሚዛን ክልቲኡ ጸገም ኣለዎ። ወልፍታትን ሳዕቤናቱን ከ? እወ፣ ወልፍታትን ሳዕቤናቱን ሕጂ ምስ ምንታይ ከተሓዞ ይመስለኪ? ምስ ከባብያዊ ብከላ ኢኻ ከተተሓሕዞ ትኽእል። እንታይ ማለት እየ? ከምዚ ብኻልኣይ ደረጃ ውሉፍ ክትከውን ትኽእል ኢኻ። በዓል ቤተይ ሰታይ ሽጋራ ወይ ድማ ኣትካኸ ትምባኾ እንተኾይኑ ወይ ከባቢየይ ትምባኾ እንድሕር ደኣ ዝተጠቃሚ ኮይኑ፣ ኣነ እውን ተጠቃሚት ትምባኾ እኸውን ኣለኹ በቲ ካልእ። ናይ ስራሕ ቦታይ ንባዕሉ ወይተር ናይ ኣብ ትካላት ኣገልጋሊ ሰርቪስ ዝህብ ተኾይነ ካልኣይቲ ኣትካኺት እኸውን ኣለኹ። ስለዚ እቲ ትምባኾ ትወስድ ጓል ኣንስተይቲ ብቐጥታ ባዕላ ብተዘዋዋርን እቲ ዕሸል ጸገም የጋጥሞ። ብዙሕ ዓይነት ጸገማት እዩ ዘጋጥሞ፣ ግን ብሓፈሽኡ ጸገም የጋጥሞ ኢልና ክንሰግሮ ንኽእል። እንደገና ወልፊ እውን ንባዕሉ ወልፊ ሒዙ ክወጽእ እውን ተኽእሎታት ኣሎ። እዛ ናይ ትምባኾ ብዙሕ ግዜ ስለ ዝመሃር እቲ ጸገማት ኣዝዩ ብዙሕ እዩ። ብዝኾነ ግን ብቐጥታ ይኹን ብተዘዋዋሪ ካብ ትምባኾ እታ ኣደ ክትርሕቅ ክትክእል ኣለዋ። ቁጠባውን ማሕበራውን ጸገማት ከ ኣሎ ድዩ? እንተሎኸ ብኸመይ ይፍታሕ? ዓባይ ሕቶ እያ። እቲ ቁጠባዊ ጸገም ሰብ ትካላት ምናልባት ከይትኹርዩ እምበር፣ ሓደ ሓደ ሰብ ትካልሲ እንታይ ይገብሩ መስለኪ? ስራሕ ክቆጽሩ ከሎስ፣ "ክትወልዲ ዲኺ ወይ በዓልቲ ሓዳር ዲኺ?" ኢሎም ይሓቱ። ክትወልድ እንተ ደኣ ኮይና፣ እቲ ብድሕሪኡ ትወስዶ ዕረፍትታት፣ እቲ ነቲ ቆልዓ ኣብ ማህጸና ከሎ ገለገለ ናይ ጥዕና ጸገም እንተጋጢምዋሲ፣ ጽባሕ ንግሆ እቲ ትካል ክህሰ እዩ ኢሎም ስለ ዝሓስቡ፣ ክቆጽሩ ኣይምረጹን እዮም፣ ኣይመርጹን እዮም። ንጓል ኣንስተይቲ ኣብ ናይ ውላድ ዕድመ ዘላ ከስርሕዋ ኣይመርጹን እዮም። ኣብ ዝሓለፈስ ኣብ ናይ ፋና ቴሌቪዥን እያ መስለኒ ናይ ኢትዮጵያ ሰለስተ ምሁራት እየን ብዛዕባ እዚስ ይዘራረባ ነይረን። እታ ሓንቲ እንታይ ኢላ ሽዑሲ፣ ንዓይሲ ንባዕለይ ዘጋጠመኒ ኢላ፣ ስራሕ ክቁጸር ኢለ ምስ ከድኩስ፣ "ክትወልድስ ትሓስቢ ዲኺ?" ኢሉ ሓቲቱኒ። እዋ፣ እንታይ ደኣ እሞ ክገብር ምስ በልክዎ፣ ድሓር ናተይ ነጥቢ ልዑል ከሎ ነቲ ወዲ ቆጺርዎ። ንዓይ ግን ይቕሬታ ኢሉኒ ኢላስ ትዛረብ ነይራ። ሕጂ እዚ ኣብ መብዛሕትኦም ትካላት ዘጋጥም ሽግር እዩ። ተካእቲ ወለዶ ኢና ንሕናሲ፣ እንድሕር ደኣ ዘይጠኒሰ ቁጠባይ ክህሰ እዩ። ቁጠባይ ከይህሰ ኢለ ጥንሲ ተገዲፈ ከዓኒ ቀጻልነት ወለዳታት ኣይክወሓስን እዩ ማለት እዩ። ስለዚ ኣይቆጽሩኻን እዩ። ጸገም ኣሎ። ኣደ ቆልዓ ተኾንካ ሕጂ ነዚ እውን እንታይ ክትገብር ኣለዋ? እታ ክትጠንስ ትሓስብ ዘላ ጓል ኣንስተይቲ ኣቐዲማ እንታይ ክገብር ኣለኒ ኢላ ክትማኸር ክትክእል ኣለዋ። ልክዕ ምኽሪ ክትወስደሉ ኣለዋ። ገንዘብ ድያ ኣቐሚጣ ክትጸንሕ? ነቶም ሰብ ትካል ዝካትዓላ መንግስታዊ ኣካል ድዩ፣ ማሕበር ደቂ ኣንስትዮ፣ ብዝኾነ ኤንስ ከምዚ ክግበር ምእንቲ ክትጠንስ ክትሓስብ ከላ ቁጠባኣ ኣብ ግምት ከተእትዎ ክትክእል ኣለዋ። ምኽንያቱ እንድሕር ደኣ ኣብ ከምኡ ዓይነት ዘይቆጽር ሓላፋ ሃልይዋ እሞ ነቲ ቆልዓን ነቲ ነብሳን እንታይ እያ ክትከውን ጽባሕ ንግሆ? እዚ እውን ዓብዪ ዓብዪ ሽግር እዩ። ስለዚ ክሕሰበሉ ጽቡቕ እዩ። ክቡራት ተዓዘብቲ፣ እዛ መደብ ሳይዳ ምስ ሲስተር ሰናይት ዝገበርናዮ ዕላል ቀዳመይቲ ክፋል እያ ነይራ። ካልኣይ ክፋል ጽባሕ ቀዳም ተኸታተሉ። ክቡራት ተዓዘብቲ፣ ከምቲ ወትሩ እንሕብረኩም፣ ድሕሪ እዛ ልምድቲ መደብ ሳይዳ፣ ሸውሃት ሳይዳ፣ እታ ናይ መግቢ ፕሮግራም እያ። ንዓኣ ተኸታተሉ። ድሕሪኣ ዓይኒ ሳይዳ፣ ካብኣ ቀጺላ ኸኣ ቅዲ ሳይዳ ኣላትኩም።